ኣብዚኣ ቪድዮ ከምቲ መቐፀልታ ናይ ዝሓለፈ ቪድዮታት ድማ መጀመርታ ወርድ ሪፕሌሲንግ ክንርኢ ኢና። ከመይ ጌርካ ኣብ ዝፀሓፍካዮ ቴክስት ዝኾነ ናይ ቃል ወይ ናይ ወርድ ጌጋ ተለካ ብካልእ ቃል ጌርካ ከም ትትክኦ ብሓፂር ኣገባብ ኣብ ቴክስት ኣቲኻ ከይደለኻ ወይ ካብቲ ቴክስት ነታ ቃል ደሊኻ ካብ ትትክኦ ኣብኡ ከለኻ ከመይ ጌርካ ብሓፂር ኣገባብ ነቲ ወርድ ሪፕሌስ ትገብሮ ወይ ከዓ ነቲ ቃል ብካልእ ቃል ጌርካ ትትክኦ ክንርኢ ኢና ኣብዛ ቀዳመይቲ። ኣብዛ ካልኣይቲ ፔጅ ናምበር ክንርኢ ኢና። ፔጅ ናምበር ቁፅሪ ነቲ ዝፀሓፍካዮ ቴክስትታት ወይ ነቲ ዝፀሓፍካዮ ዶኩሜንት ከመይ ጌርካ ቁፅሪ ትገብረሉ ክንርኢ ኢና ማለት እዩ። ኣብ ኢንሰርት ከድና ንረኽቦ፣ ኣብዚ ናይ ወርድ ሪፕሌሲንግ ድማ ሆም ከድና ንረኽቦ። እዚ ንመረዳእታ ብጎኒ ፅሒፈ ኣለኹ ማለት እዩ። ድሕሪኡ ከመይ ጌርና ሂድን ሜሴጅ ንሰድድ። ንኣብነት ኣብ ወርድ ትፅሕፍ እሞ ሜሴጅ ልክዕ ከም ወርድ ከሎ ናብ ካልእ ፋይል ፎርማት ከይቀየርካ ከለኻ ብወርድ ሰዲድካዮ ናብ ካልእ ሴክሬት ሜሴጅ ወይ ከዓ ሰብ ከየንበቦ ናብቲ ዝሰደድካዮ ሰብ ጥራይ ከም ዘንበቦ ጌርካ ክትሰድድ ከመይ ጌርካ ትሰርሖ ማለት እዩ። ብድሕሪኡ ኣብ ናይ ቴክስት ዲዛይን ክንከይድና ቴክስት ምስ ፀሓፍካዮ ከመይ ጌርካ ዲዛይናት ትገብር ክንርኢ ኢና ማለት እዩ። ድሕሪ ዲጂታል ሲግኒቸር ኣሎ፣ ከመይ ጌርካ ትፍርም ወይ ከዓ ኣብ ዲጂታል ኣብ ኮምፒውተርካ ፌርማ ከመይ ጌርካ ፈሪምካ ትሰድድ ማለት እዩ። ኣብ መወዳእታ ድማ ቴክስት ትራንስሌሽን ንብል ዘሎ ክንርኢ ኢና። ሓደ ቴክስት ትፅሕፍ እሞ ብዝኾነ ቋንቋ ኮይኑ ንኣብነት ብእንግሊሽ ተፅሒፍናዮ ናብ ትግርኛ ወይ ብጀርመን ዲና ተፅሒፍናዮ ናብ እንግሊሽ ወይ ብትግርኛ ፅሒፍናዮ ናብ ጀርመን ክንቀያየር ከመይ ጌርና እቲ ቴክስት ንቀይሮ ክንርኢ ኢና ማለት እዩ። ቀዳመይቲ በታ ወርድ ሪፕሌሲንግ ትብል ዘላ ክንርኢ ኢና። ወርድ ሪፕሌሲንግ ንዓ ትኸውን ኣብዚ ሓፃር ቴክስት ዳልየ ኣለኹ። ከመይ ጌርና ወርድ ንትክኦ ማለት እዩ። ሕጂ ኣብዛ ሓፃር ቴክስት ብዛዕባ ቨርቹዋል ፓወር ፕላንት ትብል ኣሎ። ብዙሕ ኣገዳሲ ኣይኮነን። ብዛዕባ ናይ ምንጪ ናይ ፀዓት ኤሌክትሪክ ገለ መለ ዝገልፅ ቴክስት እዩ። ሕጂ ኣብዚኣ ቴክስት እዚኣ ወይ ካብዚኣ ሕጥቦ ፅሑፍ እዚኣ ንኣብነት ንበል ፓወር ወይ ያ ፓወር ብዙሕ ግዜ መፅያ ኣላ። ኣብዛ ሓደ ግዜ መፅያ ኣላ። መሊስና ምስ ከድና እውን ኣብዚ መፅያ ኣላ። ካልእ እውን ኣብ ሳልሳይ ንህለት ከምኡ እንዳበለ ኣብ ሰለስተ ኣርባዕተ ግዜ መፅያ ኣላ። ሕጂ ነዛ ፓወር ትብል ዘላ ብካልእ ቃል ክንትካእ ደሊና ማለት እዩ። ኦኬ፣ ናብዛ ፓወር ደላ ብካልእ ቃል እንድሕር ክንትካእ ኸይና ናብ ሆም ንኸይድ። ኣብ ሆም ኣብዚ ኣቲና ደለና ማለት እዩ። ብጣዕሚ ኣገዳሲ። ሆም ምስ ከድና ኣብዚ ፀግዒ ምስ መፀና ሪፕሌስ ዝብል ኣሎ። ሪፕሌስ ዝብል ዘሎ ኣብቲ ሪፕሌስ ዘሎ ምስ ፀቐጥና ክልተ ናይ ፅሑፍ ዘለዎን ላይን ናፃ ክትገድፈልና እያ። ሕጂ እታ ቀዳመይቲ እታ ዝደለናዮ ቃላት እታ ንደልያ ዘለና ንኣብነት ፓወር ማለት እዩ። ኣብታ ቀዳመይቲ እሳ ንፅሕፋ ማለት እዩ። ነታ ፓወር ከ ብምንታይ ኢኻ ክትካእ ደሊኻ እንድሕር ኢልካ እታ ክትካእ ዝደለኻ ቃል ድማ ትፅሕፋ ማለት እዩ። ንኣብነት እዛ ፓወር ትብል ዘላ ኤሪ ኣባጋ ኢለ ክትካእ እያ ማለት እዩ። እዛ ፓወር ኣብዚ ንሪኣ ዘለና ብኤሪ ኣባጋ ክትካእ እያ። ደምሲሰ ኣይኮንኩ ዝፅሕፎ፣ ብሓፂር ኣገባብ እቲ ክትካእ ዝደለኹ ቃልን እታ ቀንዲ ቃልን ተሂበ ኣብኡ ከሎ ሪፕሌስ ትገብሮ ትትክኦ ማለት እዩ። ሕጂ ከምዚ ንሪኦ ዘለና ድማ ኣብ ሓሙሽተ ቦታ ፓወር ዝብል ከም ዝፀንሐን እቲ ካልእ ከም ዝተክአቶን ድማ ሓቢራትኒ ማለት እዩ። ኣብዚ ንህለ እዚ ፓወር ዝብል ዝነበረ ኤሪ ኣባጋ፣ ኤሪ ኣባጋ፣ ኣብዚ እውን ከምኡ ኤሪ ኣባጋ፣ ኣብዚ እውን ከምኡ ኤሪ ኣባጋ ቀይራቶ ኣላ ማለት እዩ። ከምዚኣ ጌርና ብሓፃር ሓደ ቴክስት ኣብ ሓደ ቃል ኣብ ቴክስትና ሪፕሌስ ንገብሮ ወይ ከዓ ንትክኦ ማለት እዩ። ሕጂ እዚኣ ስለ ትኽክል ስለ ዘይኮነ ንትምህርቲ ኢለ ስለ ዝገበርኳ ናብታ ዝነበረታ ክመልሳ እየ። ናብታ ዝነበረታ ንክመልሳ ከዓ ልክዕ ከምታ ዝሃብኳ እታ ኤሪ ኣባጋ ኢለ ሂባ፣ ሽዑ እታ ኤሪ ኣባጋ ትብል ዘላ ብፓወር ከም ትትክአለ ይገብራ። ሽዑ እሱ ከዓ ፓወር ትካእ ተመሊሱ ማለት እዩ። እዚ ድማ ከምዚ ንሪኦ ዘለና እቲ ኤሪ ኣባጋ ዝብል ዝነበረ ብፓወር ተተኪኡ ማለት እዩ። ብድሕሪኡ ኣብዚ ካልኣይ ንሪኦ ድማ ፔጅ ናምበር። ፔጅ ናምበር ኣብ ኢንሰርት ንኸይድ። ኢንሰርት ምስ ከድና ድማ ኣብዚ ንየማን ወገን ዘሎ ሄደር ፉተር ዝብል ዘሎ ኣብ ትሕቲኡ ፔጅ ናምበር ዝብል ኣሎ። ፔጅ ናምበር ኣብኡ ምስ ፀቐጥና እቲ ናይ ገፃት ከተርእየና እያ። እቲ ቁፅሪ ናይ ገፅ ድማ ኣበይ ከም ንፅሕፎ ከም ንደሊ ከተርእየና እያ ማለት እዩ። ንኣብነት ሕጂ እዚ ኣነ ኣብዚ ኩርናዕ ኢለ እያ ኣብዚ ዝፅሕፍ ኣላ። ሓንቲ ገፅ ስለ ዘላትና ቀዳመይቲ ገፅ፣ ካልኣይ፣ ሳልሳይ ገፅ እንዳመላእካ ንታሕቲ ገፅካ ክትከይድ ከለኻ ገፅ 1፣ ገፅ 2፣ ገፅ 3 እንዳበለት ብቁፅሪ ትምልኦ ማለት እዩ። ኦኬ፣ ብድሕሪኡ ኣብ ሂድን ሜሴጅ፣ ከመይ ጌርና ሂድን ሜሴጅ ንሰድድ እያ መፂኣትና ዘላ። እቲ ሜሴጅ ናብ ሰብ ንሰዶ እሞ ግን እቲ ሰብ ከምዚ ካልእ ሰብ ከየንብቦ ወይ ከዓ ኣብ ወርድ ከሎ ከም ዘይረአ ጌርካ ንክትሰዶ ማለት እዩ። ንኣብነት ኣብዚ ንህለት እዛ ቴክስት በኣ ከም ኤግዛምፕል ክገብር እየ። ነታ ቴክስት ሰሌክት ገብራ፣ ነታ ክሓብኣ ዝደለኹ ሰሌክት ምስ ገበርኳ ኣብዚ ዘሎ ሕብሪ ይከይድ። ኣብዛ A ትብል ዘላ ንኣብነት ሕብሪ ይመርፅ፣ ኣትየ ሕብሪ መርፅ ወይ ከዓ ግሪን ኣላ፣ ግሪን መሪፀ ኣለኹ፣ ቀጤላ ገይረ ኣለኹ ማለት እዩ ነዚ ፅሑፍ ማለት እዩ። ሕጂ ነዛ ፅሑፍ እዚኣ ንክሽፍና ነዛ ገፅ እዚኣ፣ ነዛ ፋይል ወይ ነዛ ፃዕዳ ትረኣየና ዘላ ፋይል ቀጤላ ክቕይር ኣለኒ ማለት እዩ። ንዓ ቀጤላ ንክቕይር ድማ ናብዚ ዲዛይን ዘሎ ይኸይድ። ሽዑ ዲዛይን ምስ ከድኩ ኣብዚ ፀግዒ ፔጅ ከለር ድብል ኣሎ። ኣብቲ ፔጅ ከለር ይፀቅጥ። ኣብኡ ምስ ፀቀጥኩ ድማ ቀጤላ ሕብሪ ደልየ እታ ገፅ ቀጤላ ሕብሪ ገብረላ እሞ ሽዑ እዚ ቴክስት ዝፀሓፍኮ ኣሎ ኣብዚ ግን ኣይረአን እዩ። ምክንያቱ እቲ ሕብሪ ናይታ ወረቐትን ሕብሪ ናይቲ ፅሑፍን ሓደ ዓይነት ስለ ዝኾነ ኣይረአን። ከምዚ ጌርካ ናብ ሰብ ትሰዶ እሞ እቲ ሰብ ድማ እቲ ሕብሪ ክቕይሮ ምስ ነገርካዮ እቲ ቴክስት ክረኣዮ ይኽእል። ንኣብነት ሕጂ ተቐይርናዮ፣ ፀሊም ተቐይርናዮ ቀጤላ ኮይኑ ይረኣየና እቲ ሕብሪ ማለት እዩ። ቀጤላ ስለ ዝገበርናዮ ኣብ ፃዕዳ ተገይርናዮ ከዓ ከምቲ ዝነበሮ ምለስ። ከምዚኣ ጌርና ድማ ናይቲ ሃይድ ዝኾነ ወይ ከዓ ሕቡእ ቴክስት ንሰድድ ማለት እዩ። ካልእ ሰብ ከም ዘይሪኦ ማለት እዩ። ብድሕሪኡ ቴክስት ዲዛይን ክንከይድና። ቴክስት ዲዛይን ኣብዛ ዲዛይን ዘላ ኣብዛ ኣቲናያ ዘለና ኢና ንኸይድ። ልክዕ ከምዚ ኣብዚ ንሪኦ ዘለና ድማ እዚ ክንመርፅ ከለና እቲ ቴክስት ዓይነት ይቀያይሮ ማለት እዩ። እቲ ሻሎ ቦታ ኣግፊሑ ድዩ ክኸይድ ወይ እቲ ኣርእስቲ ወይ እቲ ታይትል ከመይ ከም ዝገብሮ ኣብዚ ሰሌክት ገይረ ከርእየኩም እየ። ከነንቀሳቕሳ ከለና ይቀያየር ኣሎ ቁሩብ ማለት እዩ። እቲ ምቅይያራት እንድሕር ዝረአ ኮይኑ እቲ ቴክስት ይንቀሳቐስ ኣሎ። እዚ ድማ መሪፅካ ካብዚ ድማ ከመይ ዓይነት ዲዛይን ከም ትደሊ ባዕልኻ ሓዲኡ መሪፅካ ክስታይ ትገብር ማለት እዩ። ኦኬ፣ ብድሕሪኡ ኣብዛ ናይ ዲጂታል ሲግኒቸር ትብል ዘላ ኢና ክንከይድ። ዲጂታል ሲግኒቸር ንዓ ክንከይድ ተኮይና ምእንቲ ክንፅረልና እዚ ናይ ዝገፅ ሕብሪ ፀሊም ገይረ ዘለኹ ካልኣይ ግዜ ተመሊሰ ፃዕዳ ክገብሮ እየ። እዚ ሕብሪ ናይዚ ቴክስት ድማ ክመልሶ እየ ክንፅረልና ምእንታን ማለት እዩ። ኦኬ፣ ያ፣ ነዚ ዲጂታል ሲግኒቸር ድብል ዘሎ ድማ ኣብ ድሮው ንኸይድ። ከምዚ ኣብዚ ስእሊ ትረኣየና ዘሎ እዛ ድሮው ኣብዚኣ ሆም ኢልና ኢንሰርት ብድሕሪኣ ድሮው ዘላ ማለት እያ። ኣብዛ ድሮው ምስ ከድና ፒሮ ሕብርታት ከርእያና እየን። ፒሮ ሕብርታት ምስ ኣርኣየና ድማ ካብዚ ዝኾነ ዓይነት ሕብሪ ንመርፅ። ንኣብነት ኖርማል ኣብ ፃዕዳ ዝፅሕፎ ፀሊም ሕብሪ ስለ ዝኾነ ፀሊም መሪፀ ኣለኹ። እቲ ፀሊም ምስ መረፅና ድማ ፒሮ ዝፅሕፋ ታብለት ገለ ተለዋ ወይ ክስታይ ፅቡቕ ማለት እዩ ናተን ፒሮ ዘለወን። ተዘየለ ግን ብማውዝ ጌርካ ተጠንቂቕካ ክትፍርም ትኽእል ኢኻ። ብዙሕ ቀሊል ኣይኮነን ግን ንፌርማ ዝጠቕመካ ማለት እዩ። ከምዚ ኣነ ዝፍርሞ ዘለኹ ሕጂ ከምዚ ጌርና ክንፍርም ንኽእል ወይ ዝኾነ ካልእ ፅሕፈት እውን ክንፅሕፍ ንኽእል። እዚ ዲጂታል ፌርማ ድማ ንከምዚ ዝፅሕፈካ ንኣብነት ኣብዚ ሲግኒቸር ኢሎም ተፅሒፎምልካ፣ ሲግኒቸር ኢሎም ኣብዚ እንድሕር ዳሽ ገይሮምልካ ኣብዚ ከምዚ ጌርካ ክትፍርም ይከኣል ማለት እዩ። ፌርማ ድማ ዲጂታል ፌርማ ድማ እዚ ክስታይ ይጠቕመና። ኣነ ክኣል የለኒ ሕጂ እቲ ኣገዳሲ ስለ ዘይኮነ ንምርኣይ ጥራይ ነይሩ። ኦኬ፣ እዛ ምድምሳስ ድማ ኣይ ኣሕሊፈልኩም እንተኮይነ ካልኣይ ግዜ ምድምሳስ ከርእየኩም ኣለና ኣገዳሲት ስለ ዝኾነት። እዚ ምስ ፀሓፍናዮ ከምዚ ጌርና መደምሰሲ ብዚኣ ኣላትና። ኣብዛ መደምሰሲ ፀቒጥና እንድሕር ናብቲ ፅሑፍ ዘለዎ እንድሕር ሃሪምና ኖርማል ይጠፍእ ማለት እዩ። ከምዚኣ ገይረ ድማ ይድምስሳ ማለት እዩ። ኣብ መወዳእታ ቴክስት ትራንስሌሽን ይብል ዘሎ። እዚ ቴክስት ትራንስሌሽን ይብል ዘሎ ንኣብነት እዚ ብእንግሊሽ ተፃሒፉ ኣሎ፣ ናብ ትግርኛ ክቕይሮ ክፍትን እየ። ቴክስት ትራንስሌሽን ክገብር ድማ ናብ ሪቪው ይኸይድ። ኣብ ሪቪው ምስ ከድኩ ኣብዚ ንህለ ትራንስሌት ዝብል ዘሎ፣ ኣብዚ ትራንስሌት ዝብል ዘሎ ፀቅጥ፣ ትራንስሌት ሴሌክሽን ይብል ኣሎ። ኣብዚ ኣቱ ሕጂ እዚ ባዕላ እቲ ቋንቋ እንታይ ዓይነት ምዃኑ ባዕላ ክትነግረኒ ትኽእል እያ። ፅሒፋቶ ኣብዚ ዲቴክትድ ላንጉጅ እንግሊሽ ኢላትኒ። ኣብ ታሕቲ ከዓ ትግርኛ ስለ ዝቀየርኩ እቲ ትግርኛ ስለ ዘቕረብኮ ትግርኛ ትርእየኒ ኣላ ማለት እዩ። ከምዚ ኣብዚ ትርእይዎ ዘለኹም ድማ ያ ናይ ብዛዕባ ናይ ኤሌክትሪክ። እዚ ትራንስሌሽን ብዙሕ ፐርፌክት ኣይኮነን፣ ግን ፅቡቕ እዩ ማለት ዝኾነ ሂንት ይህበካ እዩ ወይ ኣርእስቲ ቁሩብ ይገልፅ እዩ። ነቲ ርእስቲ ነቲ ሒዝካዮ ዘለኻ ብዛዕባ እንታይ ምዃኑ ንኽርደካ። እዚ ሕጂ ብዛዕባ ፓወር ፕላንት ትብል ዘሎ፣ ባይ ዘ ወይ እዚኣ ፓወር ፕላንት እያ፣ ቲርስ እያ። ፓወር ፕላንት ዝብል ዘሎ ምንጪ ናይ ኤሌክትሪክ ሓይሊ ማለት እዩ። ካብዚ ላዕሊ ናይ ኤሌክትሪክ ፋብሪካ ኢሉ ፅሒፉ ብትግርኛ ማለት እዩ። ንኸምኡ እዚ ናይ ፓወር ፖይንት ኣብዚ ድማ ብትግርኛ ተርጒማ ኣምፅኣትልና። እዚ ከዓ ብጣዕሚ ፅቡቕ ማለት እዩ። ካብ ዝኾነ ዓይነት ቋንቋ ኣምፂኻ እንድሕር ብትግርኛ ክተንብቦ ትኽእል ተኾንካ ብጣዕሚ ዓቢ ሓገዝ ኣለዎ ማለት እዩ። እዛ ቪድዮ እንድሕር ፈቲኹማ ላይክ ግደፉለይ፣ ሳብስክራይብ ግበሩ ናብ ቻነለይ፣ ከምኡ እውን ካልእ ክፈልጦ ይግብኦ እዩ ዝበልኩሞ ሰብ ሼር ግበርዎ ናብ መሓዙትኩም ወይ ኣዕሩኽትኩም። ክሳብ ዝመፅእ ቪድዮ የራኽበና። ሰናይ ቅነ።